سلام كبرى سمعتي لومي حموس 18 طري 2024 እዩ መከታልኩም እናዓደምኩ ናብ ዕለታዊ ዜና ከሰጋግረኩም ኣርስታትኖ ኡጋንዳ ብዝሒ ናብታ ሃገር ካብ ዝውሕዙ ኤርትራውያን ዓመታዊ ኣማኢት ሚልዮናት ዶላር ኣታዊ ትረክብ ኣብ ትግራይ ምስ ናይ 1984 ዝመሳሰል ዓጸቦ ከም ዝተኸስተ ይግለጽ መንግስቲ ኢትዮጵያ ግና ይኽሕድ ኢትዮጵያ ምስ ርእሰ ምሕዳር ሶማሊላንድ ዝኸተመቶ ሰምዕ ባሕሪ ስጋት ሃገራዊ ድሕነት እዩ ክትብል ኣሜሪካ ኣጠንቂቓ ሬድዮ ኤረና ናጻ ድምፂ ኤርትራውያን ዜና ብዝርዝር ብዝሒ ኤርትራውያን ስደተኛታትን ሓተት ዕቑባ ናብ ዩጋንዳ እናዛየደ ይመጽእ ኣሎ ድሕርቲ ኣብ ሱዳን ዝተወልዐ ኩናትን ኣብ ኢትዮጵያ ንኤርትራውያን ዘጋጥም ዘሎ ግፋን ማእሰርትን ዶብ ኬንያን እናቋርጹ ናብ ዩጋንዳ ናይ ዝውሕዙ ዘለዉ ብዝሒ ኤርትራውያን ምዝያዱ እዩ ተመልኪቱ ራድዮ ኤረና ኣብ ካምፓላ ንዝርከቡ ኤርትራውያን ብምውካስ ኣብ ዝኣከበቶ ሓበሬታ እታ ከተማ ኣብዚ እዋን እዚ ብኤርትራውያን ኣዕለቕሊቓ ምህላዋ ዘመልክት ኣብ መዓልታዊ ምንቅስቓስ ከተማ ካምፓላ ንጥፈታት ኤርትራውያን ጉልሑ ዝበሉ ቶም ምንጭታት ካብ ተራ ኣብያተ ሸቐጥን ድኳናትን መፍረሕ ህብስቲ ኣብያተ መግቢ ሆቴላት ክራይ መካይን ካልእን ክሳብቲ ዝዓበየ ኣብ መልኣኽን ምእታውን ወፍሪ ዘካይዱ ከም ዘለው ይገልጹ ኣብ ርእሲ እዚ ብናይ ምጥርናፍ ስድራ ቤታት ይኹን ካልእ ዕድላት ካብ ዩጋንዳ ናብ ሃገራት ኤሮጳን ኣሜሪካን ዝሰጋገሩ ዘለውን ኣብ ትፅቢት ዝርከቡን ቁፅሮም ቀሊል ኣይኮነን ከሳብ መወዳእታ ዓመተ 2022 ኣብ ዝነበረ ግዜ ብዝሒ ኣብ ዩጋንዳ ዕቑባ ዝሓተቱ ኤርትራውያን 27,000 ምንባር እዩ ጸብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት ወይ UNHCR ዝሕብር እንተኾነ እዚ ሃዚ ነቶም ብፓስፖርት ኣትዮም ዝኾነ ናይ ዕቑባ መስርሕ ክሓተቱ ዝነብሩ ዘለዉ ኤርትራውያን ኣየጠቓልልን እዩ ኣብ ከተማ ካምፓላ ናይ ስደተኛታት ይኹን ካልእ ሕጋዊ መንበሪ ፍቓድ ዘይሓዙ ኤርትራውያን ብዙሓት ምዃኖም ይፍለጥ ምስ ብዝሒ ኤርትራውያን ኣብ ዩጋንዳ ተተሓይዙ ንመርዓ ምርኻብ ስድራ ቤታት ዑደትን ካልእን ኣብ ወፃኢ ዝርከቡ ኤርትራውያን እውን ናብ ከተማ ዩጋንዳ ብብዝሕዮም ዝመላለሱ ብመንጽር እዚ ክረአ እንከሎ እታ ንኤርትራውያን ብዘይ ቪዛ ክኣትዉ ተፈቀድ ዩጋንዳ ኤርትራውያን ኣብ ንግዲ ወፍሪ ሓዋላ ዑደትን ቱሪዝምን ካልእን ካብ ዝገብርዎ ምንቅስቓሳት ዓመታዊ ኣማኢት ሚልዮናት ዶላራት ተሓፍስ ከም ዘላ ይግመት ኣብ ኢትዮጵያ ክልል ትግራይ ኩናትን ደርቅን ብዘሰዓቦ ጥሜትን ዓጸቦን ኣማኢት ሰባት ይሞቱ ምህላዎም ኣብ ዝግለጸሉ ዘሎ እዋን መንግስቲ ኢትዮጵያ ይኽሕደሎ ክብላ ማዕከናት ዜና ፈረንሳ ሓቢረን ማዕከናት ዜና ዓለም ብወገነን ንሰበስልጣን ትግራይን ትካላት ረድኤትን ብምጥቃስ ኣብ ዘቕርቦ ዘለዋ ዝተፈላለየ ጸብጻብ ኣብዚ ዝሓለፈ 3 ወርሒ ጥራይ ኣብ ሓያሎ ከባቢታት ትግራይ ብጠቕላላ ኣስታት 1,000 ሰባት ብዓጸቦ ሞይቶም እዚ ኣብ ትግራይ ተኸሲቱ ዘሎ ደርቂ ምስቲ ኣብ 1984 ዝተኸስተን ምስሊ ኢትዮጵያ ኮይኑ ዝተረፈን ዓለምና ካብ ዝረኣየቶም ዘሕዝን ሰብኣዊ ቅልውላዋት ምስ ቀዳሞት ስራዕን ዝመሳሰል ምዃንን ማዕከናት ዜና ዝገልጻ ዘለዋ ራድዮ ፈረንሳ ብ17 ጥሪ ኣብ ዘቕረበቶ ሰፊሕ ጸብጻብ እቲ ኣብ ትግራይ ተኸሲቱ ዘሎ ደርቂ ህጹጽ ቆላሕታ ማሕበረሰብ ዓለም ዝሓትት እኳ እንተኾነ መንግስቲ ኢትዮጵያ ግና ጥሜትን ዓጸቦን ከም ዝተኸስተ ይኽሕዶ ምህላው ጠቒሳ ኣብ ዋንነት ኣፍ ደገ ባሕርን ምዕጣቕ ዘመናዊ ኣጽዋራትን ብምትኳር ጽዑቕ ፕሮፓጋንዳን ዘመተን ኣብ ምክያድ ዝርከብ መንግስቲ ኢትዮጵያ ኣብታ ሃገር ን15 ሚልዮን ህዝቢ አንጸላልይዎ ንዘሎ ሓደጋ ደርቂ ይጎስዮ ምህላው ይንቀፍ ኣብ ኢትዮጵያ ብሰንኪ ኩናትን ደርቅን ምምዝባልን ኣስታት 15 ሚልዮን ህዝቢ ተጸባይ ረድኤት ኮይኑ ከም ዘሎ ኣብታ ሃገር ካብ ቀንዲ ለገስቲ ሰብኣዊ ሓገዛት ዝኾነ ትካል ረድኤት ኣሜሪካ ወይ USAID ኣብዚ ሰሙን እዚ ኣፍሊጡ መንግስቲ ኢትዮጵያ ምስ ርእሰ ምሕዳር ሶማሊላንድ ዝኸተሞ ሰምዕ ባሕሪ ብስጋት ሃገራዊ ድሕነት ከም ዝረአ ኣሜሪካ ጠንቂቓ ኣፈኛ ባይቶ ሃገራዊ ድሕነት ኣሜሪካ ጆን ኪርቢ ብሰሉስ 16 ጥሪ ንጋዜጠኛታት ኣብ ዝሃቦ መብሪ ኢትዮጵያ ምስታ ካብ ሶማል ተፈልያ ናይ ገዛ ርእሰ ምሕዳር ዘቆመት ሶማሊላንድ ዝኸተመቶ ሰምዕ ኣፍ ደገ ባሕሪ ኣንጻር ሽበራ ንዝካየድ ዘሎ ሃገራዊ ቃልሲ ዝዕንቀፍ እዩ ክብል ኣስሚሩሉ ሉዓላውነትን ግዝኣታዊ ሓድነትን ሶማል ንኽኽበሪና ንድግፍ ዝበለ እቲ ላዕለዋይ በዓል ስልጣን ምምሕዳር ባይደን ኢትዮጵያን ሶማሊላንድን በፂሕንኦ ዝበሃል ዘሎ ጸብጻባት ሃዋኺ ምዃኑ ሓቢሩ ኢትዮጵያ ሰምዕ ኣፍ ደገ ባሕሪ ንምትግባር ንርእሰ ምሕዳር ሶማሊላንድ ከም ሃገር ኣፍልጦ እንተሂባታ ነቲ ኣብ ሶማል ኣንጻር ኣልሸባብ ዝካየድ ዘሎ ሓበራዊ ቃልሲ ከሰናኽል ከም ዝኽእል እውን ጆን ኪርቢ ኣገንዚቡ ኢትዮጵያን ርእሰ ምሕዳር ሶማሊላንድን ከቲመንኦ ዘለዋ ሰምዕ ነቲ ድሮ ብኩናትን ደርቅን ዝሕመስ ዘሎ ዞባ ቀርኒ ኣፍሪቃ ናብ ተወሳኺ ነውፅን ግጭታትን ከይሸሙ ይጽጋእ ርእሰ ከተማ ምምሕዳር ሶማሊላንድ ናብ ዝኾነት ሃርጌሳ ትበርር ዝነበረት ንፋሪት መንገዲ ኣየር ኢትዮጵያ ክልል ኣየር ሶማል ከይተሓልፍ ብፌደራላዊ መንግስቲ ሶማል ተኸልኪላ ክቡራት ሰማዕቲ ዜና ተዛዚሙሎ